ኣዝዩ ከቢድ ከም ምዃኑ ርድኣኒ እዩ። ኣነ እውን እኮ ክብደት ጾረይ ከፋኹስ ስለ ዝኾንኩ እየ ንዓኻ ዘካፍለካ ዘለኹ። እቲ ሓደ ኣብ ምፍዃስ ናይዚ ከቢድ ጾረይ ከኣ ክሕግዘኒ ዝኽእል ንስኻ ኢኻ። ኣማን፣ ድሕሪ ማይ ናብ በዓቲ ዝብልካ እኮ ከምዚ። ፍጹም ሓወይ፣ ፕሊስ፣ ንጸገመይን በደላተይን ፍታሕ ዝረክብን ዘቃልልን ሓሳባትን ስጉሚታትን ጥራሕ እየ ዝጽበ ካባኻ። ነቲ ከቢድ ቃንዛይ መሊስካ ተጎዳእካዮ ጽቡቕ ኣይኮነን። ስለዚ በጃኻ፣ ድሕሪ ማይ ናብ በዓቲ ትበለኒ። እንታይ ማለትካ ኢኻ? ንዓይ ምውቃስ ኣይኮነን እቲ ቁም ነገር ማለት እየ። ኣነ እኮ ባዕለይ እየ ዝወቕሳ ዘለኹ ነዛ ነብሰይ። ምውቃስ ጥራሕ ዘይኮነ ኸኣ፣ ክዒበያ፣ ፈንፊነያ፣ ጸይነያ። እሞ እንታይ ደኣ ትብል ኣለኻ? ባዕልኻ ንዝፈንፈንካያ ነብሲ ንዓይ ስለምንታይ ንዓይ ትተንክፈኒ ትብል ኣለኻ? ኣነ እኮ ብመንጽር ናይቲ ዝፈጸምካዮ ጌጋ፣ እቲ ነገር ክመሓየሽ ይኽእል ዶ ኣይክእልን ዘተሓሳስበኒ ዘሎ። ፍጹም። ንጌጋ ብጌጋ ጥራሕ ኢኻ ክትጽግኖ ዘይትኽእል እምበር፣ ጌጋ ብመኣረምታ እንታይ ኮይኑ ክጽገን ዘይከኣል? ንዓባ ተራ ጌጋ ጌርካ ትሰዶ? እቲ ዝፈጸምካዮ ጌጋ እኮ ኣብቶም ዝበደልካዮም ሰባት እንታይ ጽልዋ ነይርዎ፣ እንታይ ሳዕቤን ከ ኣለዎ እኮ ክትሓስብን ክትፈልጥን ዘለካ ወይለይ። እሞ ንሱ ስለ ዝፈለጥኩ እንድየ ባዕለይ ሃንደላ ኢለ ክኣትዎ ዘይመረጽኩ። እዚ ጉዳይ ከቢድ ከም ምዃኑ እንዲና ክንዘራረብ ጸኒሕና። ኣማን፣ ዘይፍታሕ ጌጋ እኮ እንተዘይሃለወ፣ ኩሎም ጌጋታት ግን ሓደ ኣይኮኑን ሚዛኖም። ብመጠንቲ ዘስዕብዎ ዕንወትን ንምፍትሖም ዝሓትዎ ጻዕርን ይፈላለዩ እዮም። ተረድኣኒ እዩ። ስለዚ ሓግዘኒ። እስኪ ሎሚ ኣርሱ ኣብ ህይወት ገለ ነገር ነዕልል። ሕራይ ጽቡቕ። እሞ ሓንቲ ሕቶ ዶ ክሓተኪ? ዋ፣ እንታይ ሕቶ? ኖ፣ ኣጆኺ እባ ኣይትሰንብዲ። ድሓር ከኣ እዛ ዝሓተኪ ሕቶ ብቐጥታ ንዓኺ ትምልከት እኮ ኣይኮነትን። ግን ኣብ መብዛሕትኦም ደቂ ሰባት ዘጋጥምን ብብዝሕን ከጋጥም ስለ ዝኽእልሲ፣ መዕለሊ ኮነና፣ ብኡ ጌርና እውን ርድኢት ኣብ መንጎይን ኣብ መንጎኽን ክንገላለጽ ስለ ዝደለኹ እየ። ሕራይ ግን ከይተጉደለ። ጸገም የለን። እንታይ ደኣ ክሓተኪ ደልየ መሲልኪ? ከምዚ ኣብ ናብራኻ፣ ማለት ኣብ ሓዳርካ፣ ኣብ መንጎ በዓልቲ ቤትካን ኣዴኻን ዘይምርድዳእ እንተ ደኣ ተፈጺሙሲ፣ ንመን ኢኻ ክትመርጽ ዘለካ? ማለት ናይ መን ጸግዒ ክትኮን ኣለካ? ሰሙን ምርዳእ እንተ ኖ። እንታይ ደኣ እሞ? ከምኡ ማለተይ ኣይኮነን። ኣጆኻ፣ ጽቡቕ ጌርና ንረኣኣ ኢና። ኣላ ሽኮር፣ እሱ ደኣ ይኣምን እንድየ፣ ግን ብሓፈሽኡ ኢና ንዘራረብ ዘለና። እንታይ ኮንካ ኢኻ እሞ ናይ ሓዲኤን ጸግዒ ክትሕዝ? ነቲ ዘየሰማምዐን ዘሎ ነገር ፈሊጥካ፣ ከም ዝረዳዳእን ዝሰማማዓን ኢኻ ክትገብር ዘለካ መስለኒ። ሕራይ ጽቡቕ። ከምዚ ትብልዮ ዘለኺ ምስ ገበርካ ምዃኑ ምስ ዝኣብየካኸ? ኣታ ኢኻ ወዲ ኢኻ፣ ከይተሓለልካ ጽዕር። ኣርሱ፣ ምጽዓር ደኣ ክትጽዕር እንዲኻ፣ ግን ዝብለኪ ዘለኹ እዚ ኩሉ ጽዒርካ ጻዕርኻ ከንቱ ምስ ዝኸውን እየ ዝብለኪ ዘለኹ። እዚ ደኣ እሞ። እህ እሞ እዚ። ማለተይሲ፣ ክትረዳድእ ከለኻ እኮ መን ትጋገ ከም ዘላ እውን ክትፈልጥ ኢኻ መስለኒ። ንሱ እውን እኮ ኣብ ፈለማ፣ ኣብ መጀመርያስ መን ትጋገ ከም ዘላ ክትፈልጦ ትኽእል ኢኻ። ዋ፣ ነታ ትጋገ ዘላ ጌጋ ትነግራ፣ ኣብ ጌጋ ክትእረም ከም ዘለዋ ድማ ትምዕዳ። ካብኡ ዝተረፈ ኸኣ እታ ዘይትጋገ ዘላ ጸግዒ ናታ ትኸውን። ሕራይ እስከ ጽቡቕ። ንበል እስከ እታ ትጋገ ዘላ ኣዴኻ እንተኾነትከ? ዋ፣ ኣንታ? እወ ሓቂ ኣዴኻ ተኾነት። ወይለይ፣ ምስ ሰበይትኻ ትኸውን። ምርዓኻ ከለኻ እውን እኮ ነቦኻን ነዴኻን ገዲፍካ ምስታ ትምርዓ ዘለኻ ሰብ ክትነብር ኢልካ ኢኻ ትምርዖ መስለኒ። እምበር መዋእልካ ዲኻ ቸቶ እንዳጠበብካ ትነብር ዘለኻ? ኖ፣ ኣርሱ ቸቶ ምጥባብን ዘይምጥባብን ዘይኮነሲ፣ ኣበሃህላይ እንተ ደኣ ተረዲእክስ፣ ናይ መነን ጸግዒ ክትከውን ኣለካ ክብል ከለኹስ፣ ንመነን ኢኻ ክብሪ ክትህብ ዘለካ ማለት እየ። እዚ ደኣ እሞ ነታ ዘይተጋገየት ክብሪ ትህባ፣ ዝተጋገየ ዶ ክብሪ ትህቦ ኢኻ? ኖ፣ ኖ፣ ኣርሱ፣ እንታይ ደኣ ኮንኪ ኢኺ? መሲልካ እውን እኮ ትጋገ ትኽእል ኢኻ። ደሓር ከኣ ናይ ሓደ ሰብ ክብሪ ብናይ ሓንቲ ፍጻሜ ክውስኽን ክጎድልን ኣይክእልን። ነቲ ሕሉፍ ክትሪኦን ክትዝክሮን እዩ ዘለካ መስለኒ። እንታይ ተገበርና ዶ ይትዓይሽ ወደይ? እንታይ? ኣነ ኢደይ ንኽህብ ተንበርኪኸ ንኽልምን ጥራሕ እየ ወሲነ ዘለኹ። እንታይ ክንገብር ከም ንኽእል ናባኻ እየ ገዲፈዮ ዘለኹ። እሞ ፈለማ ንዓይ ኢና ክንረኽባን ክንእምናን ዘለና መስለኒ። ከምኡ ሓይሽልካ? እንታይ ደኣ እሞ? እምባእ፣ ንሳ ደኣ እሞ ፈጺማ ካብ ቁጽሪ ሰብ ሓኺኻትኒ ስለ ዘላስ፣ ንልባ ክሰብር ይከኣል ዶ ትብሎ? ኣነስ እባ ንዕኡ ምርካብ ምሓሸ ምበልኩ። እምባእ፣ ኣንታ ኣማን፣ ንሱ ደኣ እሞ እንታይ ይፈልጠካ? መጀመርያ እኮ በዚ ጉዳይ እዚ ንዝቐሓረትን ንዝጉህያትን ሰብ ኢኻ ልባ ክተበስር ዘለካ እምበር፣ ጥር ኢልካ ንዕኡ ምርካብ ጽቡቕ ኣይኮነን። ኣገባብ እውን ኣይኮነን። እሞ ደሓን ከም ድላይካ። ንስኻ ይሓይሽ ትብሎ ንግበር። ኖኖ፣ ብዙሓት ሰባት እንታይ ይብሉ መስለካ? ናትካ ሓሳብ እውን ምስ ናቶም ዝሰማማዕ ኮይኑ ይስምዓኒ ኣሎ። እሞ ቅድም ባታ ሓሳብ እንታይ ከም ምዃኑ ንገርና። ምስ ሰበይትኻ ምስ ዘይትሰማማዕ ሰበይቲ ክትቅየር ትኽእል ኢኻ። ምስ ኣዴኻ ምስ ዘይትሰማማዕ ግን ኣደ ክትቅየር ኣይትኽእልን ኢኻ እዮም ዝብሉ ብዙሓት። ኣርሱ፣ እዚ ደኣ እሞ ርግጽ ሓቂ እንድዩ። እወ፣ ኣብቲ ምቕያር ጥራሕ ዝብል ቃል እውን እኮ ሓቅነት ኣለዎ እንድዩ። ግን ንስኻ ከ ሚዛናዊ ዘይትኸውን። እታ ሰበይትኻ እውን ኣደ ደቅኻ እያ መስለኒ። እታ ዘይተረዳድእ ዘላ፣ እታ ኣደ እናሃለወት ስለምንታይ እታ በዓልቲ ቤትካ ክትፈላ? እንድዒ፣ ቅኑዕ ኮይኑ ይስምዓኒ። ግን ክሓተካ እንዶ። ስለምንታይ ኢኻ ነዚ ኣካታዒ ኣርእስቲ ኣልዒልካዮ? እንታይ ደኣ ትሓስብ? ንገረኒ እባ። ኣርሱ፣ ብዙሕ ግዜ ይተናኽፈልኪ እየ። ማማየ ንዓይ እንታይ እሞ ክብለኪ እየ? ኣደያ፣ ኣቦያ፣ ፍቕረያ፣ ሓልዮተያ፣ መምህረያ፣ ኮታስ ኩሉ ነገር እያ ንዓይ። ማማየ እኮ ልዕሊ ነብሳ ኣብሊጻ ተኸናኺናን ዘዕበየትኒ ወላዲት እያ። እንዴ፣ ኣነ ኸኣ ተኽኢለ ክንድቲ ናታ እኳ ኣበይ ከምጽኦ? ግን ኩሉ እቲ ንሳ ካባይ ትደልዮ ከማልኣላ እየ ዝደሊ። እዚ ደኣ እሞ። እንድዒ በጃኺ። ኣርሱ ኩሉ ብኣ ዝመጽኣኒ ዝጻወሮ ኮይኑ ይስምዓኒ። ሃኒ፣ ፈጣሪ እንተተሓዊስዎ ፍቕርን ስኒትን ምሳኺ ሓቢረ ክነብር ድሌት እዩ። ንማማይ ከኣ ልክዕ ማዕረ ከተፍቅርያን ከተኽብርያን ስለ ዝደለኹ። ኖሜ፣ ንዓይሲ ማማየ ማለት እንደ። ኣጆኻ። ሰንታ። እንታይ ነገር መስለካ? ዝኾነ ሰብ ቅድሚ ዝኾነ ይኹን ካልእ ነገር መዘናን ዓርከ መሓዛን እዩ ዘእምኖ። ሕጂ ንዓኣ ብቐጥታ ምርካብ ማለት ንዝሓወየ ቁስላ ምጉዳእ፣ በሰላኣ ምሕጫር ይኸውን። ቀሊል ነገር ከኣ ኣይኮነን። ስለዚ ብመገዲ ትርሓስ መሓዛኣ እንተገበርና ይሓይሽ። ጽቡቕ፣ ጽቡቕ ሓሳብ። ትርሓስ ዓባይ ሰብ እንድያ። ቀደም ንሱ እኳ ኣነ ምስ ማዕብያ እምበር፣ እዚ ጉዳይ ንፋስ ከይሃረሞ እኮ ብዙሕ እያ ጽዒራ ነይራ። ናይ ብሓቂ ዓባይ ሰብ እያ። ደሓር ከኣ ምስ ትርሓስ ጽቡቕ ቅርበት እንድዩ ዘለና። ማለተይ ሰይቲ ዳንኤል ዓርከይ እያ። ጸገም ዘለዎ ኣይመስለንን። ብዝተኻእለ መጠን ክትእምና ከም ዘለዋ ክንጽዕር ክንፍትን ኢና። ጽቡቕ። ጽቡቕ ሓሳብ። በቲ ኮይኑ በዚ፣ በዚ ኮይኑ በቲ ይስለጠና ጥራሕ። ተስፋ ንገብር። እንታይ ክትብሊ ዘለኺ ጓለይ? እው ሳባ ሓብተይ ትርእዮ ዝርንዛሕ እናነበዐ ተዛሪብኒ በቃ። ኣነ ኣብ ቅድሚኣ ክቐርብ ትብዓት ስኢነ። ኣብ ቅድሚኣ ዘቕርብ ተግባር የብለይን። ብተግባራተይ ተጣዒሰ ጥራይ ዘይኮንኩስ ነብሰይ ፈንፊነያ እንዳበለ እንታይ እሞ ክብለኪ እየ? ዝርንዛሕ እዩ ነቢዑ። ብጣዕሚ እዩ ዝገርመኪ። ንብዓት ሓርገጽ። እቲ ኣነ ደም ክነብዕ ከለኹ ደኣ ኣበይ ነይሩ ጓለይ? ብጣዕሚ እዩ ዝገርም። ሳቤተይ ዝበለትኒ ክኽሕስ እዩ ዝብል ዘሎ ሕጂ። ካሕሳ? ንዝተሰብረ ልቢ ክጽግን ዝኽእል ካሕሳ ይህሉ ይኽእል? ምስ ኩሉ በደላቱን ክሕደቱን ዝዳረግ ካሕሳ ክህሉ ኢልኪ ትሓስቢ? ማማ፣ ማማ ኣዲ። እህ፣ ማዕረ። ንዓይ ምሽ ባባ እዩ ባባኺ? እወ፣ መን ደኣ? ንዓይ ከኣ ምሽ ዶ? እወ፣ ንኽልቴና እዩ ባባየ ማዕረ። ንዓይ ምሽ እስኺ ኢኺ ማማየ? ዋእ፣ ኣታ ናሆም ወደይ፣ እንታይ ሕቶኡ ደኣ ክትሓትት ዘለኻ? እወ፣ ኣነ ማማኻ። እሞ ንኽልቴና ደኣ ከመይ ገይሩ ባባና ኸውን? ዋእ። ከምኡ ዶ ኸውን እዩ? ባባየን ኣባሓጎይን ኦይ ዘይከውን? ሳቢተይ፣ ኣብ ልዕሊ ዝተፈጸመ በደልን ሃስያን ደኣ ኣየናይ ክበሃል? ግን ንበደል ምሕዳግ እምበር ምኽዛን ኣየድልን እዩ። ምኽንያቱ ምጉሃይ ዓሕ እናበልካ ምንባር ይጎድኣካ እምበር ኣየጥዕየካን እዩ። ሕጂ ኸኣ ንስኺ ልዕሊ ኩሉ ብዛዕባ ነብስኺ ዘይኮነ ብዛዕባ ናሆማ ክትሓስቢ ኣለኪ። ኣየ ትርሓስ። ዋ ሳቢት፣ ናሆም እኮ እቲ ሓቀኛ ኣቦኡ ክፈልጥ ኣለዎ። ሓቀኛ ኣቦኡ? ሓቀኛ ኣቦኡ ደኣ መን ድዩ? ኣማን። ካልእ ኣሞ ንመን ኣቦ ክትቅርብ ደሊኺ? ኣይኮነን። ሓቀኛ ኣቦኡ ኣማን ኣይኮነን። ዋ ኣቲ ካልእ ኣሞ ንመን ኣቦ ክትብሊ ደሊኺ? ትዛረብዮ ዘለኺ እምበር ዶ ርድኣኪ ኣሎ እዩ? ርድኣኒ። ኣጸቢቑ ርድኣኒ። ሓቀኛ ኣቦኡ ኣማን ኣይኮነን እኮ እየ ዝብለኪ ዘለኹ። ኣቲ በጃኺ ኢለኪ ዘረባኺ መልስሉ። ስምዒ እንዶ ትርሓሰይ። ሓቀኛ ኣቦ እንታይ ማለት ድዩ? ሓቀኛ ኣቦ ማለት እኮ እቲ ንውላዱ ኮስኪሱ፣ መልሚሉ፣ ብግቡእ ሃኒጹ ዘዕቢ ጥራይ ዘይኮነ፣ ኣብ ዝብጻሕ ዘብጽሕ ማለት ዘይኮነን። መልስለይ እባ። ኣማን ይትረፍ ዶ ነዚ ትብልዮ ዘለኺ ናይ ኣቦነት ክፍጽምሲ ኣይናተይን እዩ ኢሉ ጠንጢኑኒ እኮ እዩ ከይዱ። መሬት ብብርሃኑ ከም ዝጽልምተኒ ዝገበረ ሰብ ዶ ከይኮነን? ከመይ ኣቢሉ እዩ ሕጂ ሓቀኛ ኣቦ ክኸውን ዝኽእል? በየናይ መልክዕ? በየናይ ኣገባብ? ናሆም ወደይ ሕጂ ኣቦ ምስ ኣኸለ፣ ሕጂ ኣቦኻ እየ ክብሎስ ሕስብ እየ እሞ። ሳቢት፣ ጌጋ ደኣ እሞ መፋጥርቲ ደቂ ሰባት እኮ እዩ። ሓደ እኮ ኣብዛ ዓለም ሙሉእ ሰብ የለን። ኣማን ብኹሉ ነገራቱ ኣበር እዩ። ዋላ ብኹሉ እንትንኡ ጌጋ እዩ ይብለኪ ኣለኹ። እሞ ጌጋይ ክእረም፣ ኣበረይ ክቕንጠጥ፣ ክነጽህ፣ ክጽዕዱ፣ ጌጋይ ከዐሪ እደሊ ኣለኹ እንተበለኸ። እዋይ፣ እንድዒ ጓለይ። ሄሎ ኣማን። መርሓባ ፍጹማይ። ደሓን ዶ? ኣለና። ደሃይ ክገብር ኢለ። እንታይ ጌርካ ገለ? እዋ፣ ከምቲ ዝተባሃልናዮ ገይረ ኣለኹ። እሞ እንታይ በለት? እንታይ እሞ፣ እቲ ንሳ ትብሎ ዘይኮነሲ፣ ሳባ ትብሎ እንድዩ ዘገድስ። እምባእ፣ ንሳ ኸ ብጽቡቕ ኣይተቐበለቶን? እቲ ናታ ሓሳብን ንሳን ትብሎን እኮ ወሳኒ እዩ፣ እታ ፍጹም። ንሳ ኣሚና እኮ እያ ክተእምነልና ዘለዋ። ኖ፣ ኖ፣ ብወገንሲ ጸገም የለን። ኦ፣ ግርም። ኣሰንቢድካኒ እንዲኻ ጸኒሕካ፣ እታ ፍጹማይ። ጸገም የለን፣ ደሓን። ዝከኣላ ክትገብር ከም ምዃና እያ ኣረጋጊጻትለይ ዘላ። ብጣዕሚ ጽቡቕ። እሞ ንስኻ ኸኣ እንታይ ጌርኪ ኢልካ ደሃያ ግበር ኢኻ? ሕራይ፣ ክድውለላ እየ። ብኣካል ኪዳ እምበር። ብኣካል ምኻድ ኣይሓየሽን? እሂ፣ እንታይ ፍልልይ ኣለዎ? እቲ ክብረትሲ ብኣካል ምኻድ እዩ ምሓሸ ማለተይ። ደሓር ከኣ ክሳዕ ክንደይ ተገዲስካ ከም ዘለኻ ክፈልጥ። ኣላ ኣማን። ሕራይ በል ደሓን ሕራይ። ከምኡ ክገብር እየ። ኦኬ ፍጹመይ። ግዜ ኣይትውሰድ። ቅልጥፍ ኢልካ ኪድ ደኣ ኢኻ። ሕራይ። እሞ እንታይ ከም ዝገበርካ ደውለለይ። ሕራይ፣ ሕራይ። ክድውለልካ እየ ደሓን። በል እሞ ቻው። የሳልጦ ጥራሕ። ክሰልጥ እዩ ደሓን። ኣጆኻ። ተስፋ ንገብር። ቅሰን፣ ቅሰን። ዘይቅስን ተግባር ፈጺምና ከመይ ጌርና ክንቀስን ኢልካና ኢኻ? ደሓን፣ ደሓን። ቻው ጥራይ ቻው። ክድውለልካ እየ ባዕለይ። ኦኬ። ጽበየካ እየ። ቻው፣ ቻው። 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 ሳባ ጓለይ፣ ዝተዓወተ ሰብ ዶ ይነብዕ እዩ? ዕዉት ሰብ ይሕበን እምበር ኣይነብዕን። ሕጂ ኸኣ እንቋዕ ደኣ ብግጉዩ ጸሓይ ዓረበ እምበር ኣጆኺ እዛ ጓለይ። ሕሰቦ እሞ ተባባ። ደሓን፣ ደሓን። ወላ እኳ ንሕና ብተግባራቱ ጉሁያት እንተኾንና፣ ኣይዘርእኻን እዩ ክንብሎ ግን ኣይንኽእልን። ደሓር ከኣ እኮ ሳባ ጓለይ፣ ብዛዕባና ዘይኮነስ ብዛዕባ እቲ ቆልዓ እዩ ክሓስብ ዘለዎ። እንቋዕ ደኣ ናብ ልቡ ተመልሰ እምበር ግዲ ይብልክን። ልቢ ሰብ ምስ ቆሰለ እሞ ናብ ልቡ ተተመልሰ እንታይ ትርጉም ኣለዎ ተባባ? ሳባ ጓለይ፣ እንታይ ዘቑስል ኣለና? ሳላ ኣምላኽ ብውላድና ሕቡናትን ሕጉሳትን ኢና። እሞ ሕጂ ክንዲ ሰብ ምስ ኣኸለ፣ ኣብ ዝብጻሕ ምስ በጽሐ መን ዘዕበየሉ እዩ ወደይ ዝብል ዘሎ? ደሓን ሳባ ጓለይ፣ እዚ ኩሉ ዓመታት እኮ ብሰንኪ ሕጂ እቲ ግዜ ስለ ዝኣኸለ እየ ተዛሪበ እምበር፣ እዚ ኩሉ እዋን ሕልንኡን ተግባራቱን ኣብ በበይኑ ስለ ዝጸንሐ፣ ቅሳነት ዘይብሉ ህይወት ከሕልፍ ከም ዝጸንሐ ፍሉጥ እዩ። ስለዚ ክብረት እዩ ዘይረክብ ደኣ እምበር፣ ኣቦነቱ ደኣ መን ክኸልኦ? ናሆም ከ እንታይ ክብል? ሕራይ ክብሎ? ናይ ናሆም ወደይ ግደፍዮ ናባይ፣ ባዕለይ ክዛረቦ እየ። ጥራሕ ንስኺ ትም በሊ። ስምዓኒ እሞ ናሆም ዓርከይ፣ ሰባት ካብ ስምዒትን ሕርቃን ርሕቕ ኢሎም ኣብ ክውንነት ኣሚኖም ክሓስቡ እንተኽኢሎም ጥራይ እዮም ዘይጠዓሶም ነገር ክፍጽሙ ዝኽእሉ። ስለዚ ድማ ንስኻ ኩሉ እቲ ስለምንታይ ክትሓድጎ ጥራይ እዩ ዘለካ። እዋእ፣ ኣታ ኤማ ዓርከይ፣ ርዳእካ ኣሎ ድዩ? ስለምንታይ ኩሉ ናይ ግድን እዩ እምበር እንታይ ደኣ? እንታይ እሞ ትርጉም ዘለዎ እታ ናሆም? ሕሰቦ እሞ፣ ኣቦ ማለት እንታይ ማለት ድዩ? ስለ ዝወለደካ ጥራይ ድዩ ኣቦ? እቲ ናይ ምኹስኳስ፣ ናይ ምክንኻን፣ ናይ ምዕባይ ሓላፍነት መን ዝተሰከመሉ ሕጂ ውላደይ ዶ ገለ ዝብል? ነዚ ሕጂ ኣነ በየናይ መለክዒ ክቕበሎ እኽእል? ናሆም፣ ኣይትጋገ። ዝኾነ ቅጥዕን መለክዕን ይሃልዎ ኣይሃልዎ፣ ኣቦኻ ብምዃኑ ጥራይ ተቐበሎ። እቲ ናይ ኣቦ ሓላፍነት ብዘይምስካሙ ዝስምዖ ሕልናዊ ወቐሳ ንዑ ይመልከቶ። ንስኻ ግን ፈቲኻ ጸሊእኻ ንሱ እኮ እዩ ኣቦኻ። ደሓር ከኣ ሰባት ካብ ጌጎም እናተኣረሙ ኣይተኣረሙን እዮም ክትብሎም ኣይትኽእልን እያ። ኣቦኻ ካብ ጌግኡ እንተ ደኣ ተኣሪሙ፣ ማለት ካብቲ ሕሉፍ ተግባሩ እንተ ደኣ ተጣዒሱ፣ ነገር ተወዲኡ ማለት እኮ እዩ። ንስኻ ጥራይ ካልእ ጌጋ ክትፍጽም የብልካን። ሶሪ ናሆም ወደይ። ኣቦ ከብለኒ ዝኽእል ተግባር ከም ዘይብለይ ይፈልጥ እየ። ሕጂ ግን መጋረጃ ዕሽነተይ ካብ ተቐንጠጠለይ ከም ግብሪ እዩ ተኸይደኒ። ውሽጠይ ድም እንዳነብዐ እየ ይቕሬታ ዝሓትት ዘለኹ። ናሆም ወደይ፣ ኩሉ እኮ ብይቕሬታ እዩ ዝዛዘም። ይቕረ በለሉ። ኣጆኻ ወደይ፣ ኣቦኻ እንድዩ። ይቕረ በለሉ። ሳባ፣ ኣውራ ንዓኺ እየ በዲለ። ይቕረ በልለይ። በጃኺ ይቕረ በልለይ። በጃኺ ይቕረ በልለይ።